መምርሒ ሚኒስትሪ ጥዕና። ለበዳ ኮቪድ-19 ንምግታእ ተሪርን ሰፊሕን ናይ ምክልኻል ስጉምቲ ብኣግኡን ንእተናውሐ እዋንን ሳላ ዝተወስደ፣ ኣብ ሃገርና ክሳብ ሕጂ ዝርግሐ ናይቲ ቫይረስ ብኹሉ ዓለማዊ ይኹን ዞባዊ መዐቀኒታት ኣዝዩ ትሑት ክኸውን፣ ህዝብና ካብ መቕዘፍቲ ክድሕን፣ ኣብ ኣገልግሎት ሕክምና ዝፍጠር ጸቕጢ ድማ ክፋኾስ ተኻኢሉ እዩ። ኣብ ተመክሮ ዝተፈላለያ ሃገራት ከም እተራእየ እውን፣ እተን ኣቐዲመን ተሪር ስጉምትታት ዝወሰዳ ሃገራት ነቲ ለበዳ ኣብ ዝተሓተ ደረጃ ክዓግትኦ ክኢለን እየን። እንተኾነ ኣብዚ እውን በቲ ቀዳማይ ውጽኢት ብመጠኑ ተዛንየን ናይ ምፍዃስ ስጉምትታት ኣብ ዝወሰዳሉ እዋን፣ ጸኒዖም ዝጸንሑ ናይ ምክልኻል ቅጥዕታት ኣዝዮም ኣብ እተበረዙሉ ኩነታት፣ ቅልጡፍን ሰፊሕን ዝርግሐ እቲ ለበዳ ኣጋጢሙ እዩ። ብፍላይ ኣብ ማእከላይ ምብራቕን ኤስያን ከም ናይ ቬትናምን ህንድን ተመኩሮታት ነዚ ሓቂ እዚ ዘጉልሕ እዩ። ኣብ ሃገርና እውን ምስ ምፍዃስን ምልዓልን ኣብ ግብሪ ውዒሉ ዝጸንሐ መምርሒታት፣ ዜጋታትን ትካላትን መምርሒታት ምክልኻል ኮሮና ሸለል ክብልዎን ክጥሕስዎን ስለ ዝተራእዩ፣ ዘሰክፍ ኩነታት ይፍጠር ከም ዘሎ ዕለታዊ ብማዕከናት ዜና ዝቐርብ ዘሎ ጸብጻባት የመልክት ኣሎ። ንምብዛሕ መልከፍቲ ጠንቂ ካብ ዝኾኑ ምኽንያታት ሓደን ቀንድን ጻዕቂ ምትእኽኻብ ናይ ሰባት ኣብ ዝተፈላለየ ማሕበራዊ ኣጋጣሚታት እዩ። ኣብ ዝሓለፈ ሳምንቲ ኣብ መርዓ፣ ቀብሪ፣ ሓዘንን ካልኦት ማሕበራዊ ኣጋጣሚታት፣ ጥምቀት፣ ጸበል ወዘተ ዝረአ ዘሎ ካብ ቀይዲ ዝወጸ ጻዕቂ ዝበዝሖን ንዳርጋ ኩሉ ቅጥዕታት መከላኸሊ ዝጥሕስን ኣገባባት ኣዝዩ ዘተሓሳስብን ሓደገኛን እዩ። ካብ መጀመርትኡ እውን እተወስዱ ናይ ምፍዃስ ስጉምትታት ነዚ ክፋል እዚ ከም ዘይምልከቱን ኣብ ዝፍጸሙሉ እዋን ድማ ብቕርጡው ቁጽሪ ተሳታፍነት ምሉእ ትግባረ ሕጋጋት ምክልኻልን ክኾኑ ከም ዘለዎም ተሓቢሩ ነይሩ እዩ። እዚ ስለ ዘይተተግበረ ድማ ካብ ሎሚ ጀሚሩ ኩሎም ንእዋኑ ክውንዘፉ ዘይክእሉ ማሕበራዊ ኣጋጣሚታት ብኣዝዩ ውሑድ ቁጽሪ፣ ማለት ኣብ መርዓን ቀብርን ዝበዝሐ ቁጽሪ ብሱታፌ ናይ 40 ሰባት ይካየዱ። ዳስ ምስራሕ ኮነ ኣዳራሻት ምጥቃም ወይ ምክራይ ክልኩል እዩ። ካልኦት ማሕበራዊ ጽምብላት ብሓፈሽኡ ክውንዘፉ፣ እዚ ኣብ ዘይኮነሉ እዋን ድማ ካብ 10 ብዘይበዝሑ ተሳተፍቲ ክካየዱ የድሊ። ኣብ ኣብያተ እምነት ዝግበር ስነ ስርዓት እውን ብቕርጡው ተሳትፎን ነቲ ናይ ምክልኻል ቅጥዕታት ብምልኣት ብዘተግብር ኣገባብ ክፍጸም ይግባእ። ግድን ኣድላዪ እንተዘይኮይኑ፣ ኣኼባታት ኣካላት መንግስትን ካልኦትን ፍቑድ ኣይኮነን። ኣብ ኩለን መንግስታውን ህዝባውን ትካላት ግድን ክካየድ ዘለዎ ርክባትን ኣኼባታትን እንተሎ፣ ብኣዝዩ ቅርጡው ተሳትፎ፣ ኣካላዊ ምርሕሓቕን ጽሬትን ብዘማልአ ኣገባብ ክኸውን ይግባእ። ኣብ ኩሉ ንጥፈታት፣ ኣብ ከተማታት ይኹን ገጠራት፣ ማስክ ምጥቃም ግዴታ እዩ። ኣካላዊ ምርሕሓቕ ከምኡውን ጽሬት ኣእዳውን ምምካን ኣቑሑን ከኣ ብጥብቂ ክዝውተር ይግባእ። ኣብ ወሃብቲ ኣገልግሎት ትካላት፣ ከም ባንክታት፣ ትካላት ጥዕና፣ ናይ ንግድ ትካላትን ማእከላትን፣ ካፌታት፣ ኣብያተ መግብን መስተን፣ መዘናግዒ ማእከላት ወዘተ፣ ኣካላዊ ርሕቀት ምሕላውን መነጻጽሂ ምጥቃምን ግዴታ እዩ። ናይ ጽዕነት መካይን ህዝቢ ከጓዓዕዛ ብጥብቂ ክልኩል እዩ። ግድን እንተዘይኮይኑ ድማ፣ ካብ ዞባ ናብ ዞባ ዝግበር ምንቅስቓስ ሰባት ክውሕድ ይሕተት። ጥዕናን ድሕነትን ልዕሊ ኩሉ ዝስራዕ ብምዃኑ፣ ነዚ ሕጋጋት እዚ ኣብ ልዕሊ ዝጥሕሱ ወገናት ተሪር መቕጻዕቲ ክብየን፣ ኣብ ልዕሊ እተን ቅጥዕታት ዘየኽብራ ትካላት ድማ ናይ ምዕጻው ስጉምቲ ክውሰድ ምዃኑ ደጊምና ንሕብር። ሚኒስትሪ ጥዕና፣ 6 ሰነ 2021። ስነ ጥበብ፣ ስነ ጥበብ፣ ስነ ጥበብ።